ኣቲ ራሄል ጓለይ፣ እንታይ ክትኾኒ ዘለኺ? ንእባ ከም ሰብ ኩኒ በጃኺ። ራሄል ጓለይ፣ ኣዲኣ ትዛረብ ዘላ፣ ኣነ ዝኾንኩዎ የብለይን። እንተኾይነ ድማ ብሰንክኹም እዩ። ካብ ዝፈትዎ ሰብ ፈሊኹም ክተርሕቑኒ ወዲእኹም ኣለኹም ምሽ? ክትፈልጡ ኸኣ መድሓኒተይ ንሱ ጥራሕ እዩ። ካብቲ ሳሎን ተሲኣ ብምኻድ ካብቲ ፍሪጅ ቢራ ስሒባ መጺኣ ብስና ክትከፍቶ ክትቃለስ ዝረኣየት ኣዲኣ ከም ንፉዕ ሃላዩ ልዳ ተወርዊራ ካብ ኢዳ ቦግ ኣቢላ ድሕሪ ምምንጣል፣ ኣቲ ራሄል ጓለይ፣ እንታይ ኢኺ ትገብሪ ዘለኺ? በጃኺ እባ ጋሕ ኢለ ከይመተኪ። ማማ፣ ሃብኒ፣ ኣይሰማዓክን፣ ሃብኒ ጥራሕ። ስሚ ሰትየ ከማን ጋሕ ክብል እየ፣ ሃብኒ እንዳበለት ክትምንጥላ እንዳተቓለሰት ከላ፣ ኣቦኣ ብደገ ጸኒሑ፣ እንታይ ኢኺ ትገብራ ዘለኺ ክብል ብዓውታ ተዛረበ። ኣዲኣ ናብ ኣቦኣ ብስንባደ የዒንታ ምስ ለኣኸት፣ ራሄል ነቲ ቢራ መንጢላ፣ ነቲ ትፈርሆ ኣቦኣ ሕጅስ ግዲ ኣይገበረትሉን። ዝተወደኣ ትመስል። እዋእ፣ ኣቲ ቆልዓ፣ እንታይ ኢኺ ትገብሪ ዘለኺ? ብተግባር ጓሉ እንዳተገረመ ሓተተ። ይሂ ኣቦ፣ ይምልከተካ? ኣብ ገዛእ ነፍሰይ ከም ድሌተይ ምስ በለቶ፣ እዛ ቆልዓ ምስ ጥዕና የላን ስለ ዝበለ ኣኦ ክብል ኣይመረጸን። ደሓን እዛ ጓለይ፣ ሃቢ እሞ ነቲ ዝሓዝክዮ እንዳበለ ጠቢሩ ጣቢሩ ክቕበላ ፈተነ። ባባ፣ ኣነ ምስ ዳኒ ክነብር እየ ዝደሊ። ሃዲኡ ምረጽ፣ ጽላለ ጓልካ ዶ ዋላስ ጓልካ ከይትስእና እንተደሊኻ፣ ሓደ ፈውሲ ዳኒ ጥራሕ እዩ ምስ በለት፣ ገለ ሰሪርዋ ኣሎ እምበር፣ ፍቕሪ ርኢና ኢና እሞ ኣይከም ናይዚኣን። ኣታ መዓስ መዓስ እያ ኣርኪባትሉኻ? ኣይ ናይ ሎሚ ቆልዑ ምስ ነብሱ እዩ ዝዛረብ ዘሎ። ብዝኾነ ራሄል ጓለይ፣ ደሓን ደጊመ ክሓስበሉ እየ። ሃቢ ጥራሕ ነቲ ሒዝክዮ ዘለኺ ኢሉ መወዳእትኡ ዝተቐበላ። ኣቦኣ ጓሉ ናብ ዘይተደለየ ነገር ከይትኣቱ ስለ ዝፈርሐ፣ ምስ ስድርኡ ተማኺሩ ኣብ ሓደ ውሳነ በጽሐ። ሽሕ ግዜ እኳ ናብ ደገ ክሰድዋ ኩሉ ነገር ወዲኦም እንተነበሩ፣ እንተኾነ ካብ ቅድሚኦም ርሒቖም፣ ዝገደደ ናብ ጸገም ከይትኣቱ ስለ ዝፈርሑ፣ ናይ ምስዳድ ዝነበሮ መደብ ገደፍዎ። ኮይኑ ፈትዮም ከይፈተዉ ድሌት ጓሎም ከማልኡ ተገደዱ። ስምዒ ራሄል ጓለይ፣ ከምቲ ንብሩስ እባ ክትሰምዕና እዩ ዝግብኣኪ ነይሩ እምበር ክንሰምዓኪ ኣይኮነን። እንተኾነ ንመን ኣሕሊፍና ክንህበኪ? ናይ ደገ መደብ ገዲፍናዮ ኣለና። ምስቲ ይፈትዎ ትብልዮ ዘለኺ ወዲ እውን ምስኡ ክትቅጽሊ ትኽእሊ ኢኺ። እንተኾነ ምስናይ ቅድመ ኩነት እዩ። ራሄል ድሮ ብሓጎስ ፍንጫሕ ሕጉስ ኢላ መንፈሳ ናብ ዳኒ ገይሹ ነበረ። ትሰምዕኒ ዶ ኣለኺ ምስ በላ ግና እወ ባባ በለት ናብ ቡንኣ እንዳተመልሰት። ጽቡቕ። እቲ ቅድመ ኩነት እምበኣር ሓደ ካብቲ ዘለዎ ኩሉ ሕማቕ ልምድታት ተናጊፉ ከምታ ዝተወለዳ ክኸውን ክኽእል ኣለዎ። ካልኣይ፣ ትምህርቲ ንፉዕ ገለ ትብሊ ነይርኪ ምሽ? ብግብሪ ውጽኢት ኣምጺኡ ከርእየና ክኽእል ኣለዎ። ሳልሳይ፣ ክሳብ ትምህርትኹም ወዲእኹም ስራሕኩም ትጅምሩ ብሓንሳእ ንደቀስ ዶ ጥንሲ ቆልዓ ሓዳር ገለመለ ኣይፍቀድን እዩ። ሕጸ ግና ይከኣል እዩ። በዘን ሰለስተ ነጥብታት ትሰማማዒ ዲኺ ምስ በላ፣ እወ ባባይ መዓረይ ሽኮር ይሰማማዓ ጥራሕ ዘይኮንኩሲ ፈርዓን ከኣ እምበር። ነጢራ ብዘይ ልባ ንኹሎም እንዳሰኣመት ኣብ ሚኪ ሓዋ ምስ በጽሐት ግና፣ ኪዲ ርሓቕለይ ዝተሓጎስኩ ድዩ መሲልኪ ምስ በላ፣ ዋእ ሚኪ ሓወይ ሚኪ ሽኮር እንዳበለት ሕስምሲ ምስ በለቶ ግና፣ ኣቲ ግናይ በቃ ንስኺ ህጻን ቆልዓሲ ንኹላህና ስቕ ክተብልና በሊ ኩሉ ክትበሃልዮ ዝጸናሕኪ ከም ተተግብርዮ ቃል እተወለይ ምስ በላ፣ ይኣትወልካ በለት ምስናይ ድሙቕ ፍሽኽታኣ። እቲ ተደዊኑ ዝቐነየ ገጻ እውን ንዕለቱ ልክዕ ከምዚ ክጠፍእ ዝቐረበ ሓዊ እሞ ላምባ ምስ ነስነስካሉ ባልባል ዝብል ንሳ እውን ከም ጸሓይ ክትደምቕ ከምኡውን ከተንጸባርቕ ግዜ ኣይወሰደትን። ኣብ ውሽጣ ናይ ዕረፍትን ቅሳነትን ስምዒት መንፈስ ይንበብ ነበረ። ህውከት ኣትይዎ ዝቐነየ ቤቶም ሰላሙ መለሰ። ኣዲኣ እውን ጉዳይ ጓላ ስለ ዝደቀሰላ ተረጋግአት። እንተኾነ ነገር ወላዲት ጓል ወሊድካ ምድቃስ የለን፣ ጎልባ ምዃኑን ዘይተርፍ እዩ። ራሄል እታ ለይቲ ምውጋሕ ኣብያታ ንዳኒ ብኣካል ረኺባ ክተበስሮ በቃ ተሓወኸት፣ ተረበጸት። መወዳእቱ እውን ክትዕለብጥ ክትዕለብጥ መሬት ምእንታኣ ዘይኮነስ ምእንተ ርእሱ ኢሉ ወግሐ። ሰዓት ናይ ትምህርቲ ግዜ ምእኻል ኣብይዋ ንንጁ ክትብል ጸኒሓ መወዳእቱ ቅድሚ ሰዓታ ናብ ቤት ትምህርቲ ኣበለት። እንተኾነ ዳኒ ገና ስለ ዘይመጸ ክትረኽቦ ኣይከኣለትን። ኣብቲ ኣፍ ደገ ናይቲ ቤት ትምህርቲ ኮይና ንዘዝመጹ ምቁማት ተሓዘቱ። ግና ዳኒ እንተበልካ ወይከ ነታ ናይ ኢዳ ሰዓት ደጋጊማ ተዓዘበት። ሰዓት ስርሓ ትሰርሕ ኣላ። ንሳ እያ ቀዲማ መጺኣ እምበር ብኻ ናብ ገጹ ከይደ ምስ ነፍሳ እያ ትዛረብ ዘላ። ውሽጣ ስቕ ኢሉ ብሓጎስ ይሰራሰር እዩ ዘሎ። ክትብል ክትብል እውን እቲ ትጽበዮ ዝነበረት ኣፍቃሪኣ ብርሑቕ ክመጽእ ስለ ዝረኣየቶ ተምሃሮ ከየገደሻ ዳኒ ሓወይ እንዳበለት ናብኣ ገጹ እንዳመጸ ክንሱ ናብኡ ገጻ ደኣ ጎየየት። መንፈሳ ሃዲሙ ስለ ዝቐነየ ገለ ኮይና ከይትኸውን ናይ ብልቡ ሰንበደ። ኣቲ ራሄል ሽኮር ደሓን ዲኺ ምስ በላ፣ ዳኒ ሓወይ ደሓን ጥራሕ ደሓን ከማን ኣይገልጹን እዩ። ኣብዚ ሕጂ ሰዓት ኣብዛ ዓለም ከማይ ሕጉስቲ ሰብ የለን። እንታይ እስከ ዳኒ ሓወይ ኣታ ብኸመይ ከም ዝገልጸልካ እንድዒ ምሒር ተሓጒሰ እየ ዘለኹ። ራሄላ ንገረኒ ዶ ኣሻቒልክኒ ምስ በላ፣ እስከ ዳኒ ሓወይ ኣታ ብኸመይ ከም ዝገልጸልካ እንድዒ ምሒር ተሓጒሰ ኣለኹ። ራሄላ ንገረኒ ዶ ኣሻቒልክኒ ምስ በላ፣ ስድራይ ዳኒ ሓወይ ናይ ደገ መደብ ኣቋሪጾሞ ጥራይ ዘይኮነሲ ፍቕርና ተቐቢሎሞ ምስ በለቶ፣ ናይ ብሓቂ ምስ በላ፣ እወ ናይ ብሓቂ ግና ምስ ቅድመ ኩነት እዩ ኢላ ኩሉ ነገረቶ። ከምኡ ዳኒ ሓወይ ጥራሕ ንስኻ ከይተግድዓኒ ምስ በለቶ፣ ኣቲ ራሄላ ሽኮር ጥራይ እንቋዕ ሓራይ በሉና እምበር እታ ሽጋራ እያ ተሪፋ ዘላ፣ ንሳ ድማ ተማዊተ ክገድፋ እየ፣ ደሓር ከኣ እኮ ዳርጋ ገዲፈ እየ። ኣቲ ክንደይ ዘሐጉስ ዜና ኢኺ ደኣልኪ ደኣ ሒዝክለይ መጺኺ። ንሱ እውን ሓጎስ ብሓጎስ ኮነ። ስምዓ ዳኒ ሓወይ ጠምቀምቀም ግና ከይትሓስቦ ምስ በለቶ እንዳሰሓቐት፣ ንስኺ እምበር ብኣይ ወገንሲ ኣይትጠራጠር በላ። ንሱ እንዳሰሓቐ መሊሱ እውን ራሄላ ሽኮር ናይ ትምህርቲ ነገር ናባይ ግደፍዮ። ጸጉረይ ብጌጋ ምውጫር ኢለ በቃ ሰጥ እዩ። ጎኒ ጎኒ ትምህርተይ እውን ገለ ሞያ ክመሃር እየ። ምእንታኸ እዚ ኣይኮነን ካልእ ህይወተይ ከማን ክኸፍል ኣብ ዝኾነ ሰዓት ግዜ ቅሩብ እየ ምስ በላ፣ ይኣምን ዳኒ ሓወይ ሽኮር እንዳተወዳደሱ ኣብ ውሽጢ 5 ኣደ ዳኒ ለውጢ ወዳ ብጣዕሚ ኣገረሞም። ንራሄል ዝተላለየላ መዓልቲ ከምዛ ካብዚ ዕዋላ ወዲ ርሓቕ ትብላ ዘይነበረት ደጋጊማ ኣመስገነት። ዳኒ ምምሳይ ካልእ ተሪፍዎ ዝነበረ ሕማቕ ልምድታት ገዲፉ ውራይ ንሱን መጽናዕቱን እዩ ኮይኑ። ምስ ራሄል እውን ከም ማይን ጸባን ዝያዳ ተወሓዱ። ብሓንሳእ ከጽንዑ የምስዩ። ጥዑም ዕላል ፍቕሪ እንዳኣለሉ ክሳብ ገዛውተይ ይኸይድ እሞ ኣብ ከባቢ ኣፍ ደገኣ ኮይኖም ቁሩብ ይዕልሉ። ግንባራ ስዒሙ ምስ ናፍቆቱ ናፍቆታ የፋንዋ። ስድራኣ እውን ኣቲኺ ወጻኺ ምባል ገዲፎሞ እዮም። ንሳ እውን ንኸምኡታት ዕድል ኣይሃበቶምን። ንሳ መጽናዕታን ካብኡ ዝተረፈ ኸኣ ንገዛ እንዳ ዳኒ ከም ትኸይድ ሓቢራ ትኸይድ። ኣብ ቤት ትምህርቶም ኩሉ ሰብ ብዛዕባኦም ይዛረብ። በቲ ኣብ ትምህርቲ መትሓዚ ተሳኢኖም፣ በቲ ኸኣ ናይ ፍቅሮም ነገር። መሓዙቶም ሕጅስ ተመኒወን እየን ዝመስላ። በብቁሩብ ክቀርብኦን ንዳኒ ሰላም ክብላ ጽቡቅ ገይረን ክዕልላ ጀሚረን እየን። ኩሉ ነገር ኣንጻር ናይቲ ዝነበረ እዩ ኮይኑ። ኣታ ዳኒ ሓወይ፣ ኣነስ እምበር መመሊሰ የፍቅረካ ኣለኹ። ንስኻስ እንቋዕ ተፈጠርካ። ምሳኻ ክሕሉ ከለኹ እንትርፎ ናይ ሓጎስ ስምዒት ካልእ ኣይስምዓንን እዩ ምስ በለቶ ብሓንሳብ ከጽንዑ ጸኒሖም ናብ ገዝኣ እንዳፋነዋ ከለዉ፣ ራሄላ ሽኮር ኣነ እምበር ንኣኺ ብምልላይ ዕድለኛ እየ። ካብ ኩሉ ቅሳነት ኣደይ ከመይ ኣቕሲኑሉ መስለኪ? ምስክነይቲ ኣደይ ብሰንከይ ተሸቑሪራ ትነብር ነይራ። ዝኾነ ሰብ ብፍላይ ነዲኡ ዘሕርቕ ስራሕ ክሰርሕ የብሉን። ኣደ ልዕሊ ኩሉ እያ። ኣቲ ኣሕ፣ ብጥሙይ ከብዳ እኮ እያ ናይ ከብዳ ገዲፋ ተኾልሰካ። ሕጂ ራሄላ ሽኮር፣ ሳላኺ እንታይ ተሳኢኑ ክኽሕሳ እየ እንዳበላ ኩሉ፣ እውይ ኣይኣምን'የ። ኣታ ዳኒ ደሃ ክትብል ሃንደበት ሓንቲ መጺኣ ተጠምጠመቶ።